ዕዙዝ ሰላምታና ይብጻሕኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብዚ ሰዓት እዚ ኣብ ኣስመራ ከባቢ ገዛ ባንዳ ኢና ንርከብ ዘሎና። ኣብ መንበሪ ገዛ ክቡር ኣቦና ኣቶ ሪያሌ ገብረ ዮሃንስ ምስ ክብርቲ በዓልቲ ቤቶም ወይዘሮ ንግስቲ ኣብርሃ። ኣቦይ ሪያሌ ብፍላይ ኣፍቀርቲ ስፖርት ብዙሓት ትፈልጥዎም ኢኹም። ተዘካሪ ዝኾነ ኣጋጣሚታት ኣለዎም። ምስኡ ዝተኣሳሰር ካልእ እውን ብቴስታ ገጢሞም ምስ ድዑል ምስ ከብቲ እውን ይጋጠሙ ከም ዝነበሩ ከዓ ይዕለል እዩ። ኣብዚ ኣተኪርና ኢና ዕላል ከነካይድ። መጀመርያ ግን ዝገበርኩምልና ምቕሉል ኣቀባብላ ነመስግን። የቐንየልና፣ እንኳዕ ብደሓን መጻኹም። ጽቡቕ ሌላ ግበረልና። ኣሜን። እሞ ኣቦይ ሪያለ፣ ቅድሚ ናብቲ ሓፈሻዊ ኩነታት ምስጋር፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ፣ ብፍላይ ከኣ ምስ ዘየርከቡልኩም፣ እቶም ዝፈልጡኹም ፈልጡኹም እዮም። እስከ ምስኦም ክትላለዩ፣ መዓስ ኢኹም ተወሊድኩም? ኣበይ ተወሊድኩም? 1936 ተወሊደ። 84 ጌርኩም? 84 ዕድመ ገይረ። ጽቡቕ። ዝተወለድኩሉ ዓዲ ኣብ ደርዓንቶ፣ ኣቦይ ኣብ ዕስክርና ጥልያን እዩ ነይሩ። ጥልያን ምሁር እዩ ኣቦይ። እወ። ኣብ ሳን ጆርጆ ወዲኡ ኩሉ ታሽሙ። ሕጂ ምስቶም ዓበይቲ እዩ ክስታይ ዘብል ነይሩ። እወ። እቲ ጎይታ ኣቦይ ሓላፊኡ ነበረ ጥልያን። ጣልያን? እወ፣ ጥልያን፣ ምስኦም ጥልያን እዩ፣ ምስኦም፣ ምስኡ ነይሩ ኣቦይ። እወ። ወዲ እንተወሊድካ ራያለ ኢኻ ትብሎ። እወ። ስለ ዝበሎ፣ "ይህ እንታይ ወሊድካ ወዲ? እምበኣር ራያለ ኢኻ ትብሎ።" ሓራይ። እዚኣ ኸኣ 50 ፈረንካ፣ እወ። እኳ መዘከርታ ሂብዎ። ሕጂ ብኣ ሽማይ ራያለ ምስ ተባህለት ብራያለ ይጽዋዕ ስጋዕ ሕጂ። ፍሉይነት ኣለዋ እዛ ስምኩም፣ ቀዲምኩምን እምበር ኣነ እውን ክሓተኩም ሓሲበ ነይረ። እወ። ምናልባት ሳጉኦም ዶ ትኸውን እዛ ሪያለ እንታይ እያ እዩ ዝብል ብዙሕ ሰብ ብገሩ ክሰምዓ ከሎ። ለካ ታሪኽ ኣለዋ። ታሪኽ ኣለዋ፣ ብመብጽዓ እያ። መብጽዓ እወ። እምበር ንዓይ ከም ቤተክርስትያን ዝሃቡኒ ኣቕሽቲ ዑቕባዝጊ እየ ዝብል። እወ። ቅድሚ ምውላደይ ናተይ እወ። ሽም ዝወጸትኒ እያ፣ ብኣ ኸኣ ሪያለ ትብል። ሕጂ ኣብታ ሴራኹም ይኹን ኣብ ኩሉ ሪያለ። ሪያለ ገብረ ዮሃንስ እያ ትጽዋዕ። እንታይ እዩ ትርጉማ ሪያለ? ፋሚሊ፣ ፋሚሊ ናይ ከምዚ ሮያል ማለት እዩ። ፋሚሊ። ሕራይ እስኪ ኣቦይ ሪያለ፣ እንታይ ይስምዓኩም እዛ ስም እዚኣ? ካብ ቀደም ኣትሒዛ ምሳኹም 84 እያ ተጓዒዛ ዘላ። እወ። እንታይ ይብለኩም ሰብ? እዋ፣ ሪያለ ደሞ ናተይ ርሕስቲ ሽም እየ ረኺባ ኣነ። እወ። ንሪያለ ዘይፈልጥ ዋላ ሓደ የለን። እወ። ዝኾነ ንዓይ ዝፈልጠኒ በስመራ ስለ ዝዓበኹ ማእከል ከተማ ኣብ ኩሉ ኣብ በሻውል ዝበልናሉ መጀመርታ ኣብ በሻውል ኢና ነይርና። እወ። ፍሉጥ እዩ ሽመይ ናት። እንታይ ይብለኩም ሰብ እስከ ምናልባት መጀመርያ እውን ክትላለይዎ ከለኹም? እወ፣ ሪያለ ክብሉ ከለዉ እንታይ ማለት እዩ ሪያለ ይብሉኒ። እወ። ናተይ ኢለ ሽም። እወ። ሽም እዩ። እወ። ሽመይ ሪያለ ግር ይብሎም። ይብሎም፣ ግር ይብሎም። እወ። እሞ ትርጉማ ኸ እሱ ይገልጸሎም ከኣ ኣነ ከምዚ ዝገለጽኩ ሕጂ ይገልጸሎም። ንነፍሲ ወከፍ፣ ከተዘንትውስ ብዙሕ ግዜ ወስደልኩም ነይሩ ማለት እኮ እዩ። እወ፣ እወ፣ እወ። ርሕስቲ ኸ። ርሕስቲ። ርሕስቲ። ደቀይ ሕጂ ብሽም፣ ኣነ ብሽመይ እዮም ዝጽውዑ። እወ፣ ሪያለ። ኣሎ ሕጂ ደቀይ ሪያለ፣ ደቂ ሪያለ፣ እወ፣ ጓል ሪያለ፣ ወዲ ሪያለ፣ ኩሎም ብሽመይ እዮም ዝጽውዑ። ጓልካ እውን ኣላ፣ ሄለን ሪያለ። እወ። ብጓል ሪያለ እያ ትፍለጥ፣ ሽማ እውን ብዙሕ። ወደይ እውን ምስ ኣማኑኤል ሪያለ ኸኣ። እወ፣ ትዋሳእ ነይሩ ምስኣ። እወ፣ ፈልጠ። እወ። ካልእ ሪያለ ዝበሃል ስም ገጢሙኩም ዶ ፈልጥ ኣቦይ ሪያለ? እንድዒ መቸም ናይ ቀደም ሓደ ሰብ ከምዚ ኣለዎ፣ ሓደ ብሉኒ፣ ግን ኣነ ደልየ ኣይረኸብኩዎን። ናትኩም ጥራይ እያ ዘላ። ሽመይ እያ ዘላ። ሪከርድ ሴራ ኣላ ኣብ ኤርትራ። ኣትያ ኣላ። ሪያለ ተይልካስ ንስኹም ጥራይ እምበር ካልእ ኣይጋግን እዩ። ፍሉጥ እዩ፣ ስጋዕ ሕጂ እዞም ወጻኢ ሪያለ መንስ ዝበሃል የለን። እወ። እሞ ናብቲ ቀንዲ እንዕለሉ ጉዳይ ኢና ክንሰግር። ኣብ ስፖርት ነዊሕ ነጢፍኩም ኢኹም፣ ብስፖርት ኸኣ ኢኹም ትፍለጡ። ኣብ ስፖርት ብዝነበረኩም ንጥፈት መዓስ ኢኹም ጀሚርኩሞ ስፖርት? ኣብ ስፖርት ዝጀመርናዮ ጨርቂ ጌርና ኣብ ኣርብዓን ገለን ትሽዓተን ከምዚታት፣ እ? ኣበይ ነይርኩም ሽዑ? ኣብ በሻውል። እወ። ጨርቂ ኩዕሶ ጽቡቕ እየ ካልሲ ገይረ ዝሰርሕ ነይረ። እወ። ጸወታ ስርዓት ኣብኡ ኢና ዝለመድኩ። እታ እወ። ማይ ናይ ዕዳጋ ሓሙስ እወ። ማይ ቡምባ ኣብኣ ኢና ጸወታ ንገብር። ደቂ ገዛ ከንሻ መጹ። ኩሉ ከባቢ ኣብኣ መጺና ጸወታ ከም ስርዓት ኢና ንጻወት ነርና። ሽዑ ካብኡ ብድሕሪኡ ድሕሪ ሰለስተ ኣርባዕተ ዓመት እወ። ኣብ ከተማ ይመጽእ ኣነ። እወ። ኣብዚ ጋዜጣ ይሸይጥ ነይረ። ጋዜጣ እዚ ሕብረት ማለት ድዩ? እወ፣ ሕብረት ጋዜጣ ጊዶ ዝበሃል እቲ ጎይታና ነይሩ። ስርዓት ኢና፣ ከም ስራሕ ኢና ንሓስቦ። 49 ኣብ ከምዚ ኢና ጀሚርናያ። እንታይ ይርኢ? ታዕሊም ክገብር ሓደ ይሪኦ። ኩዕሶ በዚ ብእግሩ ዝሓስባሲ ብብርኩ ሃርማ። ክላመድ፣ ይላመድ መጀመርቱ እዩ። ኣበይ ኢኹም ትርእይዎ ዘለኹም? ኣበይ ይሪኦ ኣለኹ? ብዕዳጋ ሓሙስ ሜዳ። ኣብኡ እዞም በዓል ናይ እዚ ናይ ኮሚሽን ስፖርት ዘሎ። ኣብኡ ሜዳ እንዲ ነይሩ። ሕጂ ኣብኡ ምስ ረኤኽዎም፣ እቶም ዓበይቲ ዝፃወቱ ኩዕሶ ዘይመልክዋ። ንሕና እዛ ኩዕሶ ብስርዓት ኢና ንፈትላ በቲ ናይ ጨርቂ። ዋ፣ ድሓር ኢለ ምስ ተመለስኩ ካብኡ ምስ መጻኹ ከተማ ኣኪበዮም ነቶም ምሳይ ኣዕሩኽተይ ምሳይ ዘለዉ። ስምዑ እስከ ኢለ፣ ርኢኹሞም እዞም ኩዕሶ ከምዚ ተኺሎም ዘለዉ? ንሕና ግዳ ምስ ክእለትና ደይንተ ጋንታ ንግበር። ሕራይ እምበኣር ነውፅእ፣ 10 ሳንቲም ነዋፅእ፣ 10 ሳንቲም ድሓር ሕርካም ንገብራ። ከምኡ ኢልና ክንደይ ዋህሊልና? 7 ሽሊን። ብዙሕ እዩ። ብርቱዕ እዩ፣ 7። ሕጂ እቲ ጊዶ እዩ ዝበሃል ተዓምና፣ እዚአን ጣልያን ድዩ? ጥልያን። ኣንብረልና፣ ኩዕሶ ክንገዝእ ኢና፣ ጋንታ ጆርናሊስት ኢልና ክንፃወት ኢና። እዚአን ክልያ ዋጋ እታ ኩዕሶ ኢልና። 14 ሽሊን። እንዳ ፓቼ ይሽየጥ ነይሩ። ኣብታ በፊት ቤተክርስትያን ጥልያን፣ ኣብኣ እንዳ ፓቼ ትበሃል ነይራ። እንኩም በሉ፣ ኣነ እታ ሸውዓተ ክምላኣልኩም እየ፣ ግዝእዋ ኢልና። ኢልና ገዚእናያ። ኮመርሸን ሳቦያን ዝበሃል ተፃወቲ ነይሮም። እቶም ሳቦያ ናይ ሹቕ እዮም። ናይ ሹቕ፣ ኤርትራውያን ድዮም እንታይ እዮም? ኤርትራውያን፣ ከምዚ ኤርትራውያን ኢና። ሂቡና 14 ሽሊን ሂብና ናብ ፓቼ ገዚእና ምስ ኮመርሸን ንፃወት። መጀመርታና እዩ። ተኣኺብና ምስኦም 1-0 ንስዕሮም። ድሕሪኡ ንቀዳሙ ድማ ዓርቢ ምስኦም ተፃዊትና፣ ንቀዳም ድማ ምስ ሳቦያ። ትገጥሙ? እወ፣ ምስ ሳቦያ ተጋጢምና ከዓ ንዖም ከዓ 2-1 ንስዕሮም። ካብኡ ሽዑ እታ ጋንታ ታዕሊም እናገበርና ባዕለየ ዘዕልሞም ነይረ። ኡጎ ዝበሃል ነይሩ ናይ መረብ ፖርቴር ዝነበረ። ኡጎ ዘለለው ዝበሃል። እወ። እንታይ ዜግነቱ? ዜግነቱ ኤርትራዊ። ፖርቴረ ናይ መረብ እዩ ነይሩ። ሽዑ ንዓና ዓላሚ፣ ከም ዓላሚ ኮይኑ ይሕዘና። ንሕና ሽምና ሽዑ እንታይ ኣውፂእና? ስቴላ ኤርትራ። ኤርትራ ኢና ንበሃል። ኤርትራ ሴሬቺ ጋንታ መን ዕልመና ንሱ ፅቡቕ ምስ ኣበለ ኣብ መንጎኡ ሃይለ ስላሴ ዕሽክርና ገለ ኢሉ ገዲፉና ይኸይድ ንኣዲስ ኣበባ። ሕጂ ባዕለይ ስጋዕ እቲ ሓደ ክልተ ወርሒ ዝኸውን ባዕለይ ይዕልሞም። ቸሮ ዝፃወት ብስራሕ ምልእቲ ጋንታ ቴሌኮሙኒኬሽን ተሳሚዕና፣ ምስኦም ንኣቱ። ካብ 58 ካምፒዮን ወሲድናያ። ኣብዚ ሰሪየ ቢ ተፃዊትና 58 ካምፒዮን ወሲድና። ኣዲስ ኣበባ ምስ ከድና ነቃቸው ምስ ረኣየና፣ እዞም ቆልዑ እዚኦም ከምዚኣ ኢሎም ድሕር ቀፂሎም 4 ዓመት ካብ እግሮም ድሕድጎም የለን ኢሉ። ነቃቸው ተሰማ። ነቃቸው ተሰማ። 4 ዓመት ካምፒዮን ወሲድና ኢና ስጋዕ 62። ዳሕራይ ቁሩብ ኣማእቢልናዮም ክንዲ ከምቲ ድልየቶም፣ ከምቲ መጀመርታ ዝመፁ ክንዲ ዘብሉና ቁሩብ ከኣቶም ካየትና ከዓ ሸለል ክብሉ ጀሚሮም። ዝኾነ ኮይኑ መቸም፣ ኣብ መንጎኡ መን ትደልየና? ንሕና ጥሙራት ኢና። ካብኡ ሽዑ ኣነ ኣብ ባራቶሎ ስራሕ ኣትየ ካብ ቴሌኮሙኒኬሽን፣ ምስ ኩሉ ሶሻል እየ ኣነ። እወ። ዋዓ ከዓ ነይሩ። ዋዓ ከዓ ኣሎ። እንታይ እቲ ዓይነት ስራሕ? ባራቶሎ፣ ኣነ ንምሳሌ ኣብ ጋራጅ እየ ነይረ። እንታይ ባራቶሎ ምስ ኣተና ኣንሲ እዛ ናይ ኤክስፖ ኮባ ወሲድና ኢና። እወ፣ ኣብ ኤክስፖ እታ ተሰርሐት መመረቕታ ናይ ኤክስፖ ዝተገብረ ሽዑ ፀወታ ጌርና፣ ሽዑ ዋንጫ ወሲድና። ባራቶሎ ከዓ ፅቡቕ ሕዙና ነይሮም። ኣብ መንጎኡ ድሓር ክስታይ ኮይኑ ኩላና ፋሕ ኢልና። ብድሕሪኡ ቀፀልኩምን? ብድሕሪኡ ቀፀልናን። ከም ኣሰልጣናይ ኮይነ ይኸይድ ነይረ። ስቴላ ኤርትራ ትበሃል መጀመርታ ሒዘያ። ካብ ስቴላ ኤርትራ ከዓ እዛ ጋንታይ ባዕለየ ከዓ ዳርጋ ከም ኣሰልጣናይ ክስታይ ዝገብር ነይረ። ስቴላ ኤርትራ ከባቢ ዳግማዊት ቴሌ ደቦ ኣቢለያ ባዕለይ ዓላማይ ዝነበርኩ ዳግማዊት ቴሌ ተባሂለ። ኣሰልጣኒ። ኣሰልጣኒ ኮይነ። ካብኡ ኣበይ ካብ ስራሕ ንኮካኮላ ኣትየ። ኣብ ኮካኮላ 30 ዓመት እየ ሰሪሐ። 30 ኣውቲስታ ኮይነ ኣገልጊለ እየ 30 ዓመት። ድሓር ካብ ኮካኮላ ከም ኣብ ጦረታይ ምስ ኣኸለ ጦረታ 95 ወፅየ። ሕራይ ኣቦይ ረያለ፣ እሞ ናብቲ ቀንዲ ንዕለሉ ጉዳይና ክንምለስ። ሕጂ እዛ ቴስታ ናትኩም ብዙሓት ዝፈልጥዋን ዝዕልሉላን እያ። ቴስታ ምስ ድዑል ከም ትገጥሙ፣ ብቴስታ ምስ ከብቲ ከይተረፈ ከም ትገጥሙ እዩ ዝዕለል። ብዕራይ እወ፣ እወ፣ ምስ ብዕራይ። ተቓሊስና ኢና። እስኪ ብዛዕባ እዚ ዕልሉና። መዓስ ኢኹም ጀሚርኩሞ እሞ እዚ ቴስታ ምስ እዚ ናይ ብርእሲ ማህረምቲ? ንገሊኡ ኣይተጽንሕዎን ኢኹም፣ ተሕሪቑኩም፣ ካብ ምንታይ እዩ? መዓስ ኢኹም ጀሚርኩሞ እዚ? ናተይ እሳ እያ፣ እታ ናተይ ርእሰይ፣ ኣብ ቀረባ። ቁሩብ እተን መዓልቲ ገለ እወ። በልኮን ጽቡቕ እታ ሽማ። ኣብ ኣርባዕተ ኣስመራ እምብልታ ጨፍሊቖምለይ ኣብ ርእሰይ። እንታይ ትብሉ? 10 ሰብ ኮይኖም ምስ 10 እዮም ተባኢሰ። ሰለስተ ሰብ ኣውዲቖም። ሓንቲ ኣይኮንኩምን? ዋላ ሓንቲ ኣይኮንኩን። ሓጺን እዩ ዝርእስኹም። እዚኣ ደም ወጽያ። እወ። እዚኣ ተይዛ ጥፍረይ ከይዳ ካላኸል ወጽየ። እወ። ሕጂ ብቆልዓኹም ዲኹም ለሚድኩሞ? እዚ እወ፣ ምስቲ ዓዲ መስኮት ክኸይድ፣ ክኸይድ ምስ ኣደይ እኽሊ ክትእክብ ትኸይድ። እወ። ኣብኡ ኔረናና ኣቦይ ገዚኡልናሲ፣ ኣባጊዕ። እወ፣ ፈርየን ኣብኡ ምስአን የዕልል ነይረ። ካብኡ ዝወሰድክዎ። ብግንባርኩም ብቴስታ ምስተን ኣባጊዕ? ብስርዓት ከም በጊዕ፣ ክልተ በጊዕ ኮይና ከምኡ ኢና ንጋጠም። ዝገርም እዩ። እወ። ምስ ከብቲ ኸ ዝበሉና? ምስ ብዕራይ ድማ ሲናማ ኣብ ኢምፔሮ ምሲና ሰዓት 7 ገለ ኸውን ወጺና ገዛ ንኸይድ ኣብቲ እንዳ ራእያ ጸጉ በሻውል እንዳ ዕንጨይቲ ኣብኡ ብዕራይ ይጸንሕ። ሕጂ እታ ሲናማ ዝረኣናያ ናይ ኡርሱስ ትብል ናይ ሸውዓተ ግላዲያቶሪ እወ። ተቓለስቲ ማለት እዩ። እወ፣ እወ። ምስ ብዕራይ ምስ ገለ ክባእሱ ንርኢ ምሲና። ኣጋጣሚ ኸኣ ብዕራይ መጸ። ብኣጋጣሚ ከኣ ኣብታ በሻውል እቲ ብዕራይ ንረኽቦ። እወ። ኦ፣ ብርሃለይ ይብሎ ዓርከይ ኣሎ። ሕጂ እዛ ብዕራይ ክገጥማ እያ ኣነ። ብዕራይ ከኣ ኣብዚ እናሃለ፣ እዚ ሕጂ ዝርእዮ ዝጸናሕና ክቃለስ እየ። ሕጂ ማይ በላይ እሱ። እወ። እቲ እሱ ከኣ እዚኣ እዩ ዝበልዕ ነይሩ። ከይደ እሕዞ ነዚ ብዕራይ። ብቐርኑ ማለት ድዩ? ብቐርኑ ሒዘ ከምዚኣ ገይረ ሕዞ። እወ። ቃለሶ ከምዚ ንቃለስ ኣብታ ሩባሩባ እያ ዘላ። እወ። በቲ ታሽሙ ግን ሓጺር። እወ። እቲ ሩባሩባ ብለኒ፣ ጎተኒ፣ ይደፍኣኒ። ኣነ ኸዓ ቃለሶ ክስታይ ይገብሮ ተበለኒ። ብቐርኑ። መኒዕኒ፣ እወ፣ እቲ ቀርኑ ሒዘዮ ዝነበርኩ። እወ። ናብቲ ማይ በላይ ኣንኮራርሹ ኣነ። ሕራይ። ሰብ እንታይ ጽሉል ጥዑይ ገሪሞ ከማን ርእሱ። እወ። ጥዑይ ድዩ ዋላ ሕሙም እዩ? ምስ ከብቲ ዝገጥም ኢሎም። ከብቲ ዝገጥም። እግዜር ኣውፂእኒ ወፂኤ መቸ። ወዲ ክንደይ ዓመት ኣቢልኩም ትኾኑ? 23፣ 24 ንኸውን። ሕጂ እዚ ብልምዲ እዩ እሞ ዝርእስኹም ለሚድዎ? ናተይ ተውህቦ ናይ ክስታይ ከኣ ኣሎኒ። ሕጂ ካብኡ ከብል ከለኹ፣ ክሓርቅ ከለኹ፣ ቴስታ ቅድም ርእሰይ ክስታይ ዝኾነ ይሓርቕ። ሽዑ፣ እዚኣ ኣላ ቅድም ኢድ፣ ኢድ ምስ ወሰደ፣ እዚኣ ስሕብ ኢለ ርእሲ፣ ስጋዕ ኣብዚ ማጭሆት፣ እወ። ኣብኡ መፅየ ክስታይ ገይረ። ኣነ ኣብርሃ ዓርከይ ነይሩ፣ እወ። ገፁ። እወ። ንሳቶም ከዓ ኣርባዕተ ርእሶም እዮም ነይሮም። እወ። ኣፈወርቂ ምሕፅንቱ ዝበሃል ቴሌኮሙኒኬሽን መሳርሕተይ ምሳይ። እወ። ንሱ ኣብ ሳን ጆርጆ ቲፎዞ እዩ ነይሩ። እወ። ንሕና ጋጀረት ኣለና፣ ስዒርናዮም። እወ። ሽዑ ንሱ እታት ህኮት ምስ ገበርና፣ ባእሲ ምስ ገበርና ፀሪፉልና እዩ። እወ። ምስ ፀረፈኒ ኣብ ድሕሪ ክልተ መዓልቲ ብዚ ባር ሮያል ኣብኡ ንረኽቦ፣ ምስ ኣብርሃ ዓርከይ ምሳይ ነይሩ። እወ። ኣንታ ኣብርሃለይ፣ እዚ ንዓይ ፀሪፉኒ እኳ እዩ ከምዚ፣ እ? ክሓቶ እየ ይብለሉ። ሕተቶ፣ ሕተቶ ይብለኒ። ኣርስን፣ ኣርስን ኣቢሉኩም። እወ፣ ሕተቶ፣ ድሓር ዓርከይ ተኣምነኒ ኸዓ እያ። እወ። ኣብ ባር ሮያል ኢና። ሰላም፣ ሰላም፣ ወርቂ፣ ንዓይ ከም ፀሪፍካኒ ኢለ እዩ። እ? እሞ ኸ ይብለኒ። እ? ንኸይድ፣ ንኸይድ፣ በረኻ ንኸይድ። ናይ ሰብኣይ። እወ፣ ናይ ሰብኣይ፣ ሓሓይልና ነውፅእ እወ። እወ። ጊስ፣ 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 ቆልዓ ክስኺ ይብለኒ። እሱ ሽዑ ፉል ቦዲ። ተኣማሚኑ እዩ። ሓይሊ ኣለዎ፣ ግን ነብሲ ኸኣ ኣለዎ። እወ። ኣነ ቃንጥሻ እየ። እወ። ደሓን ወይ ኣነ ወይ ሰብኣይ ይኸውን ወይ ንስኻ ሰብኣይ ትኸውን። ንዓና። ንኸይድ ጥራይ ሓይልና ንፈ። ንሱ ኣርባዕተ ኣለዎ። እወ። ምስ ራብዓይ ርእሱ። ኣነ ብርሃ ዓርከይ ጥራይ እየ ዘለና። እወ፣ ክልተ። ካብ ባር ሮያል በዛ ና ሲማ ኣለማዮ እታ በንዚና እወ። ብኡ ጌርና ማይ ጥምቀት ንመጽእ። ማይ ጥምቀት ጎልጎል እዩ ነይሩ፣ ሽባኻታት እዩ ነይሩ፣ ከምዚ ኣይተሓጽረን። ኣብኣ መጺና በሉ ኢለ፣ ንስኹም ኣብዚኣ ኩኑ፣ ንሕና ክልቴና ኣብዚኣ ስራሕና። ካብ ኣብኣ ምስ ኣተና ኣፈወርቂ ሓዝ ብሎ። ኣነ እኮ ኣብቲ ናቱ ንሱ ጎበዝ እዩ ነይሩ። እወ። ሓዝ ብሎ። ምስቲ ዓርከይ ከኣ እንታይ እናበሉ እዮም መጺኦም፣ ኣንታ እሞ ይኽእሎ ድዩ? ከመይ እዩ? እንታይ እዩ? እወ። እንታይ ትብለና ብሎ። ቆትሎ እዩ። ርእሲ ተኾይና ኣይኽእሎን እዩ ኣብሎ እዩ። ይፈልጡ ነይሮም ካልእ እዮም። ግን ብግዝፊ ክዕምጾ ክእል እዩ ኢሉ እቲ ዓርከይ። እወ። መቸም ኣብኣ ሓዝ፣ ሓዝ ተባሂሉ። ሒዝካ፣ እወ። ኣብኣ ኩሉ ጣዕ ኣበሎ እዚኣ። እወ። እታ ሸብኡ ሰንቢዱ፣ ስሕብ ኣቢለ ብጥቕ ኣበሎ ሽዑ ቴስታታ። ብቴስታ? እወ። ሽዑ ክትስእ ደልዩ፣ እወ። በቃ፣ ኣብኣ፣ ድሕሪ ክንደይ መጺኦም እዚኦም፣ እሶም ምስኡ ሰለስተ ዝነበሩ መጹኒ ንዓይ። ኣነ ኸዓ ሽዑ ምስኦም ከኣ ክትገጥሙ። ገጥም። እወ። ኖ፣ ክንዓርቀካ ኢና ኢሎም። ኖ፣ ኖ። ማይ ምስ ሰተና፣ ሕጂ ተዓርቁንን ኢኹም። ተዓርቁ እንተኾንኩም ካልእ መዓልቲ። እወ። መቸም ዝኾነ ኮይኑ ምስኡ ከማን መርዓ ናይ ግርማይ ሞተሪኖ ነይሩ። እዋ። መርዓ ሽዑ ምስ ርኤኹ ክስታይ ገረዝግሄር ዝበሃል ዓርክና ነይሩ። ኣታ ከምዚኣ ኢለ ተባኢሰ ምስኡ ሲ ዕርክነትካ ኣይተርፈናን እዩ፣ ምስዚኣ ንራኸብ ኢና፣ ዕረቐና ከም ትፈልጥ ነበርካ፣ እንታይ ስጋዕ ዶም ለይተዕረቑ? ገለ መለ ኢልካ ኮሪኻ ዕረቐና ኢለዮ። እዋ። ተዓሪቕና ብሓንሳብ ተሓጺንና ኣብኡ እቲ ናይ ግርማይ ሞተሪኖ ወዲእና ኢና። እዋ። ተጻዋታይ ከለኹም ከብ ኩዕሶ ቴስታ ዘሕርቑኹም ከኣ ወስ ትብሉ ነይርኩም ትኾኑ። ሓንቲ መዓልቲ እዚኣ ኣነን ግርማይ ሞተሪኖን ተቐጺዕና ነይርና። እዋ። ኣብ ትሪቡና ኮፍ ኢልና ባእሲ ኮይኑ ሽዑ ኳልያታ ዝበሃል ናይ ሓንፈጽ ምሳና ዝጻወት ነይሩ፣ ምስ ኮሎጉዛይ። እዋ። ካባና በራተሎ እዩ ነይሩ ቅድም። እዋ። ኣነ ኮሎጉዛይ ከይዱ ኣብኣ ባእሲ ምስ ኮነ ተሓጒሰ ትኽ ኢለ ናብኡ ከይደ። እዋ። ደሓር ኣብኡ ምስ ከድኩ እንታይ ሽሙ ወዲ ትኽ ኢለ ናብኡ ምስ ሓስኩ በዘን መዓንጣይ ከምዚኣ ገይሩ በዘን ክሳይ ምስ ኣበለኒ እዋ። ምቕራብ ከሊእኒ እንታይ ሽሙ። እዋ። ኣይጸንሑን ፖሊስ መጺኦም ክልተ ፖሊስ ዝገበሩኒ ጉድ በቲ ጎማ ናቶም እቲ በትሪ እዋ። ጎማ ገይሮም ሂቦምኒ ርእሰይ ይገድፉ ዋላ ክስታይ። ንስኹም እኳ ለሚድዎ እዩ። ገዲፈዮ ወለ ለሚድዎ እዩ። ከምዚ ኢልና ተፈላሊና ሻ። ኣቦይ ሪያለ ርእስኹም ኣሕሚሙኩም ዶ ፈልጥ? በፍጹም። ፍጹም። እዋ። ኣብዚ ክንደይ እምብልታ ክሳይ እምብልታ እንዲ ተጨፍሊቑ ዝርእሰይ። እዋ። እምብልታ ገይሮም ጨፍሊቖምኒ። ጭሩሩ ኢልኩም ወይ እምብልታ ተዓጺፋ። ዝገርም እዩ። ክርእዩኒ ምእማን ስኢኖም እቶም ኣብኡ ባእሲ ዝረአዩ። እዋ። እንዳ ያፍዒ ኢና ንሰቲ ነርና እንዳ ሻሂ። እዋ። ኣብኡ መጺኦም ኩሉ ነብሲ ሪኦምኒ። እዘን እንዳ ክሳይ ዝኾንኳ እዚኣን እዚኣ ኸኣ እዚኣ ጻዕዳ። እምበር ዋላ ሓንቲ። ዋላ ሓንቲ። ዳሕራይ ከኣ እንዳ ሓብቲ እታ ዓርከይ ኣብርሃ፣ እዋ። ሓሪቐ እንድየ ዘለኹ ምስቶም ኣርባዓ ኣስመራ ተባኣስኩ። ሓጺን ነይራ መንቆጥ እውን። እዋ። ንዓኣ ኣብቲ እንዳ ሓብቲ ዓርከይ ከይደ ናብ እቲ ሓደ ጫማይ ድማ ኣብኡ ኣብቲ ዳስ እዩ መርዓ እዩ ነይሩ። እዋ። ፍስሓጼን ዝበሃል ኮሪዶረ እዋ። ፈለኛሞ ኣለዎ፣ ብታ እንዳ ሓኪም ዓሊ ንዕዳጋ ዓርቢ ክትኸይድ። እዋ። ናቱ መርዓ ነይሩ። ኣብኣ ኢና ከይድና። ብሰንኪ እታ ዓርከይ ከኣ ውዕይ ኢላ እንድያ። እዋ። ንዓኣ ሕጂ ንዕኡ ክዘርየ እየ ኣትየ ኣነ። እዋ። ከይህረመኒ። ሕጂ ነዚኣ ተራእያትኒ እታ መንቆጥ እውን ናብቲ እንዳ ሓብቲ ዓርከይ ከይደ። እንታይ ደኣ ኮንካ ሪያሊ? እንታይ? ኖ፣ ኖ፣ ሃብል እታ መንቆጥ እውን እየ ደልየ፣ መንቆጥ እውን ሃብኒ። እንታይ ደኣ ኮይኑ እግርኻ ኸ እታ ሹዳ? እወ፣ መስመር ወጊዑሲ ክንቅጥ ሃብኒ። ኣብታ ዳስ እንድያ ተሪፋ እታ ሓንቲ ጫማ። እወ። ብሓደ እግረ እየ ዝኸይድ ዘለኹ። ዝገርም። ካብዚ ናብ ማይ ዛሕዛሕ ዝኸውን እወ። ኢና ንኸይድ። እወ። እንታይ ትብለ? እግሪ መስማር ወጊኡኒ እሞ እታ መንቆጥ እውን ደልያ። ሕጂ ትበልኒ እዛ መንቆጥ እውን። እታ ዳስ እየ ክኣቱ ወዲኦ እዮም። እወ። ከምዚኣ ኢለ ክወፅእ ከለኹ፣ ኣነ ክወፅእ ሓፍታ ንዓኣ፣ ትርኽብ ብርሃን እያ፣ እታ ሉቼ ነይራ ኣብታ ላዕሊ፣ ተራእየትኒ እዚኣ ደም ፀረር ኢላ። እውይ፣ ብርኽቲ ሓፍተይ፣ ተባኢሱ እዩ፣ ከይትብዮ፣ ከይትብዮ። ተባኢሱ እዩ፣ ኣይፈለጠትን እንድያ ንሳ። እወ፣ እወ። ተባኢሱ እዩ፣ ከይትብዮ፣ ደም እወ። እዚኣ ኮረር ኢላ። እወ። እዛ ኢደይ ከዓ እዚኣ ፅፍሪ ኮይና። ደሓር፣ እሶም ከዓ ኣብርሃ ድምፁ፣ ሰለስተ፣ ኣርባዕተ ኢና ነይርና። እወ። ከይደ ፋሕ ኢልና ኢና ሃዲሞም፣ ንሳቶም ከዓ ገዲፎም ንኸይዶም። እወ። ኣብቲ ዳስ ምስ ኣተኹ። እወ። ኣነ ንሶም ኣብ ክንደኦም እየ ዝዘርብ ዘለኹ፣ ከይዶም ገዲፎምኒ። ከሊኣትኒ እታ፣ ሕዲጋትኒ እታ ሓፂን፣ ሰላም ኣትየ እምበር ኣብታ ዳስ እየ ክኣቱ ሓሲበ ነይረ። እወ። በቃ ካብኡ ተፈላሊና ክርእዩኒ ንፅባሓይቱ ብቲ ንኣትወሉ እንዳ ሻሂ እወ። ብስርዓት ሪኦምኒ ፈትሾም። እወ። ምእማን ስኢኖም። ዝገርም እዩ። ናልኩም እዚኣ ተቐሊጣ እዚኣ ኢለን። እዚኣ ተቐሊጣ ሓዳስ እያ። ተማሃረምቲ ኣብ ርእስኹም ብምንታይ ኢልኩማ? እምብልታ። ብእምብልታ እዩ። ሓፂን እንድዩ። ዝገርም እዩ፣ ሓፂን እዩ። ንሱ ምስ ረኣዩ እኳ እዮም ክርእዩኒ መፂኦም ኣብቲ እንዳ ሻሂ። እዋ። መቸም ኣብ ኣነ ትምህርተይ ኣብ ደሓን ሕብረት እንድየ ነይረ። እወ፣ ኣስመራ። ኣስመራ። እወ። ኣብ ብላጀኒ ሕብረት እየ ነይረ። ኣብኡ ራብዓይ ክፍሊ ምስ በፂሐ፣ እወ። ኣብ መንጎኡ ሓወይ፣ ኣኮይ ማለት እዩ። እወ። ዓልዋ ነይሩ። ትምህርቲ ከዓ ኣብኡ ቁሳይ ስለ ዝነበረ፣ ኣብ ሓምሳታት ቀሪቡ እዩ። ኣብዚ ነምህሮ ስደዱለይ ኢሉ ካብዚ ይወስደና። እወ። ወሲዱኒ፣ ኣብኡ ተማሂረ ኣይተወደአትን። ልደት ምስ ኮነ፣ ኣብኡ ዕረፍቲ ምስ ሃቡኒ፣ ሕጂ እወ። ኣብኡ ኣትየ ትምህርቲ፣ እወ። ሽዑ ኣብኣ ንዓይ፣ ሽም ሪያሌ፣ ከመይ ሽምካ ኢሉኒ፣ ሪያሌ። ሕጂ እንታይ ይፅውዑ ነይሮም ንሶም? ሪያል ይብሉኒ ነይሮም። ሪያል። እወ፣ እታ ሪያሌ ኦ። ናይ ጣልያን ከየልዕሉ እወ። ሪያል። ከምኣ ፅሒፎም ኣብ ኣስታ። እወ። ከምዚኣ ክንገብራ ሪያል። ኢሎም ሪያል። ዋው። ሪያል ገብረ ሃንስ ይብሉኒ ነይሮም። ኣብኣ ሽዑ፣ በልኩን ውዑይ ስለ ዝነበርኩ ቁሩብ ኣብኡ እናተባኣስኩ ቴስታ ነይሩኩም ድዩ ሽዑ? እዋ፣ መቸም ኣሎ። እቲ ብንእሽተይ ኣነ ክስታይ እወ፣ ቴስታ። ምስዘን ዕየት እወ። ኣብኡታት ዘበልኩም እተን ማሕስ ገለ ዓዲ ክንኸይድ ኮልና እወ። ምስአን እየ ዝፃወት ነይረ። ኣብዚ ይስማዓኒ ሕጂ ዋላ ኣብ ርእስኹም። ብዙሕ ነገር ኣሕሊፉ እዩ። ቴስታ እንተሃሪምኩምና የለናን ሕጂ። ዋ፣ ጥዕምዋ እንደ ዋላ ከላ ጥዕምኩም። ዝገርም እዩ። ሕጂ ልደት እያ ነይራ። ሕጂ ልደት እምበኣር ርያለ ሓወይ መቸም ክንዲ ኣቢለዮ ተባኢሰ እናተባእስኩ ክስታይ ገይረ ኣብ ትምህርቲ ሓደ ተምሃራይ ሃሪመ ትሕቲ ዕድመ እየ ነይረ ሽዑ። ወዲ 10 ገለ እየ ነይረ። ሰለስተ መዓልቲ ኣሲሮም ንብኡ ኣብ ዓለባ። እንታይ ጌርኩም ማለት እዩ? ምስ ሃረምክዎ ነቲ ቆልዓ ነቲ ምስ ፃረፈኒ። ብቴስታ እዩ። ሰለስተ መዓልቲ ዝገፁ ሓቢጡ ኣይረአ የብል ተኣሲረ ኣነ ሰለስተ መዓልቲ። ድሕሪኡ መፂኦምኒ ካብ ገዛ ተባሒሱ ውፂእኒ ሓወይ። ወዲ ክንደይ ዓመት ኣቢልኩም ነርኩም? 20ታት ትኸውን እዩ። ሕጂ እሞ ክምስ ኣበልክዎ ከምኡ ገይረ መሊሰ እንደገና ከይደ ተሪእኽዎ ወሲዶምና ክንበፅሖ ኢልና ከይድና ነቲ ወዲ ገፁ ኣይረኣይን ሓቢጡ ክስታይ ክተለልዮ ኣይትኽእል እዩ። ተብቲብኩም ሓዲግኩሞ? ክተለልዮ ኣይኽእልን ፈፂሙ። ኩሉ ክስታይ ገይሩ መቸም ምስኦም ክስታይ ገይሩ ተሓወይ ተዓሪቖም ብድሕሪኡ ከዓ እንታይ ሽሙ ይኸይድ ዕዳጋ እኽሊ ክንሽምት ገለ ኢሎም ምስ ከዱ ኣብ ዓድዋ። ዓድዋ እንዲ ወሲዱኒ። ኣብኡ ከዓ መፂኡ ሓደ ነታ ክስታይ ሓቂ ዘረባ ኣይተንከፋን ከማን ባዕላ እያ ወዲቓ እታ መሸማዕ ክሓልፍ ከሎ እኽሊ ሒዛ እያ ምስ ወደቐት ስቕ ኢሉ ኣታ እብሎ ኣቤት እንታይ እያ ኣውዲቕካያ ስቕ ኢልካ ትኸይድ ዘይተልዕላ ክላንደን እየ ኣነ ማይ ኣውደቅክዋ ንብለኒ ንፍሓዮ ንሑ ብቴስታ። ብቴስታ ዘሎ ብካሶት ውይ ኮይኑ ክልተ ፖሊስ መፂኦም። ክልተ ፖሊስ መፂኦም በዚኣተን የንጠልጥል ቢሎም ክወስዱኒ መምህር መኮነን ገዛ ከንሻ እዩ ገዝኦም። እሶም እዮም ሓላፊ ኣብቲ ናይ ዓድዋ ትምህርቲ ፈትውኒ እዮም ነይሮም። ሪያል እዮም ዝብሉኒ። ወደይ እዚ ደሓን ምሳይ ተምሃራይ ናተይ ባዕለይ ክቆፅዐ እየ ግደፍዎ ኢሎም ኣገላጊሎም መምህር። ቴስታ እዩ ዝቕድመኩም? ቴስታ ይትከኣላ። ካብ ኩሉ እታ ቴስታ እያ ግናይ እምበር ብኢድ እኳ ሰብ ዝፅበያ እንድዩ። እታ ቴስታ ግን እንታይ ክትገብሩ ንዓድዋ ከይድኩም ኣቦይ ሪያለ? ትምህርቲ። ሕጂ ከመይ ኣለኹም ርእስኹም ኣቦይ ሪያለ ምዚ ዕድመኹም? ሕጂ ኣነ መውደቅኳ በዛ ሓንቲ ቴስታ። እሞ ክነቀባጥር። እዛ ሕማም ዘየድልየኒ ከይሓትት ክጥንቀቕ ኣለኒ። ድሓር ከዓ እዛ ኮሮና መፅያ ፈላልያትኒ እምበር። ከቢድ ማህሰይቲ ዘውረድኩምሉ ሰብ ኣሎ ዶ ኣብቲ እዋን እቲ? እዋ እዚ ኣፈወርቂ ዝበልኩም እዋ ከይዱ ክለ ድሓር ከዓ ኣነ ኣብ ባቢሎን ክልተ ግዜ ባቢሎን ምስ ኤርፎርስ ምስ ማሪና እየ ከዓ ንሰለስተ ምስ ማሪናይ ኣብኡ ኣውዲቐ ቀቲለ እየ። ብርእሲ? ሰለስተ ኤርፎርስ ኣዕሩኽቲ ኣለዉ ጠጠው ኢሎም ዝርእዩኒ ነበሩ። ቴስታ ጌርኩም? ቴስታ። ይወድቁ ድዮም ሽዑ ቴስታ ምስ ሃረምኩሞም? መሓዝ ምስ ረኸብዋ ክሳይ ይገብሩ ክትስኡ ደልዩ ኣምፃ ኣቢለ እዚኣ ኣልግብ እዚኣ ከዓ ሓያል ሓቂ ዘረባ። ኢድ እውን ትሕግዝ እያ። ንወብላ ፌንት ምስ ኮኑ ገድፎም። ካብታ ናይ ኔቪ ግን ባሕረኛ ሓንቲ ቁሩብ ሓያል ቆልዓ ሕፅር ዝበለ ነይሩ። ስጋዕ ካብታ እዚኣ እንታይ ሽሙ ዘላ እዛ ምስ ወረድና ማይ ዛሕዛሕ ፑሽኪን። ፑሽኪን ኣብኣ በፂሑ ይሃርሞ ምስ ድቅስ ተሃሪሙ ኢለ ተሲኡ ከዓ ጎይ ሰለስተ ግዜ ተረባሪብኩም። ኣብታ ቡሽን ምስ ረከብኮ ኣብኣ ዘግብል ሽዑ መፂኡ ዓርከይ ሃይለ መለኮት ናይ ተፃዋታይ ኣከለጉዛይ ሽጉጥ ኣውፂኡ መን እዩ ሪያለ እንታይ ኖ ሽጉጥካ ቅምቶ ሽጉጥ ናይ ሽጉጥ ኣየድልየናን እዩ። ናይ ሰብኣይ ብኢድ እያ። ኢድ እያ ተባሂልና ግን ተሓቢአ ዝሓልፎ ነይረ ሙሉእ እንታይ ሽሙ ባቢሎን ፖሊስ ኣነ ባ ተሓቢአ ንሱ ሓልፍ ንሳቶም ንዓይ ክረኽቡ ኣይረኸቡንን ወፂአ መቸም ምረቓ ናይ ስድራ ከዓ ኣሎ እንዲ። ሕጂ ከመይ ኣሎ ኩነታት ጥዕናኹም ኣቦይ ሪያለ? ሕጂ ደሓን እየ መቸም እቲ ሕማምኩም እንታይ እዩ? ናይ ጅማውቲ እዩ። እቲ ክሳደይ ተሰብሮ ናይቲ በጊዕ ምስ ወደቅኩ ሕጂ እዚ ታዕሊም ክገብር ኣብዚ ምስ ብርሃነ ኢና ንከራኸር ነርና። እታ ኩዕሶ ካብኡ ተቓሊሰ ወሲደ ሓይሊ ምስ ገበርኩ ክሃርም ሽዑ ብርእሰይ ወዲቐ። ብክሳደይ ርእሰይ ምስ ወደቅኩ ተጎዲአ ሽዑ ተላዒሉኒ። ቃንዛ ገለ ኣለኩም ዶ ሕጂ? ሕጂ እንታይ ኣብዚ ቃንዛ ኣላትኒ። እቲአን መንኩበይ ትንፋሰይ ዝወፅእ እዚ ከዓ ቁሪ ምኽኣል ስኢንዎ። ወፁ ዶ ካብ ገዛ? ይኸይድ እየ መደበር። እወ። ባንካ ቀስ ኢልኩም። ናይ ጦረታ ቁሩብ ነይረ። እወ። ከብል ቀስ ኢለ ኸይድ፣ ነዚ ዝዕጾ ናይ ቴሌፎን ናይ ገለ ከዓ፣ እሞ ትወፁ ኢኹም ደገ? ይወፅእ። ዓዲ እግረይ ክኸይድ እኮ ጥዑይ እየ። እዚ እዩ ጨቢጥኒ ዘሎ፣ እዚ እወ። እምበር እግረይ? እወ። ወረ ኣነስ ሕውይ ክብል እሞ ክኸይድ ኣብቲ ኩዕሶ ክፃወት እዩ። እዚ ሓይሊ ኣለኩም፣ ጉልበት ኣሎ፣ ዋላ ኣብ ገጽኩም ይንበብ እኮ እዩ። እወ። ካብ ገዛ ኣይወፁን እዮም ዘለዎ፣ እዚ ዓይነቱ ዕላል ምስ ሰማዕኩ፣ ኩሉ ሰብ ኣብ ዓራት ጥራይ ዘለኹም መሲሉኒ። ጠፊኦም እንድየ። እወ። ሕጂ ሪያለ ሓሚሙ ይኹን ተባሂሉ። ሕራይ ኣቦይ ሪያለ፣ ናይ ብሓቂ ጥዑም ዝኾነ ዕላል ኢኹም ዝኽርኩም ኣካፊልኩምና። እወ። ክብርቲ በዓልቲ ቤትኩም ከዓ ወይዘሮ ንግስቲ ብርሃ ከዓ ኣብ ጎንኹም ኣለዋ። ካልእ ዝሰማዕናዮ ዝመሰጠና ከዓ ምዉቕ ሓዳር ከም ዘለኩም፣ ሕጂ እውን ብሓንሳእ ኢኹም ጸኒሕኩምና። ናይ ብሓቂ ኣብ መንጎኹም ዘሎ ፍቕሪ ዘንጸባርቕ እዩ። ንኻልኦት እውን ከምዚ ናትኩም ንምነየሎም። እስኪ ደይ ንግስቲ ብወገንክን በዚ ኣጋጣሚ እውን ኣብ ሓዳር ልዕሊ 50 ዓመት ጌርኩም ኣለኹም። መዓስ ኢኹም ተመሪዕኹም? ደሓን ንስኽን ክትምልሶ። ኣብ 50ታት። ኣብ 50ታት ኢኹም ተመሪዕኹም። ኣራይ። ከመይ ረኺብክንኦም ሽዑ ነቦይ ሪያለ? ጽቡቕ፣ ጽቡቕ፣ ጽቡቕ ረኺብናዮ። ጽቡቕ ውሉድ ወሊድና፣ ጽቡቕ ሓዳር መስሪትና። ኣበይ ኢኹም ተመሪዕኹም? ኣስመራ። ኣስመራ። ሽዑ ኣቦይ ሪያለ ውዕዮም ነይሮም ማለት እንድዩ? ከምዚ ሕጂ ክዕልላ ዝጸንሑ። ትፈልጣ ዶ ነይርክን? ኩሉ። እወ። ውዑይ ምንባሮም። ውዑይ፣ እወ። እወ። እፈልጥ። ትፈትዎም ነይርክን? ኣሕዋት ኢና። እወ። ኣሕዋት ኢና ከዓ ብኩሉ ኩሉ። እወ። እቲ ሓወይ ንሓፍቱ ኩሉ ባልሲ ንሕናስ ኣሕዋት ኢና። ደቂ ክልተ ኣሕዋት ኢና። ንሱ ጓል ሓትንኡ እወ። ንወዲ ሓትነይ፣ ኣነ ድማ ንዕኡ። እታ ጓል ሓትንኡ ኩሉ ሲ ተሓናፊፅና ኢና። እወ። ኣራይ፣ እሞ ኣቦይ ሪያለ ውዑይ ከም ዝነበሩ ንፈልጥ፣ ከምዚ ባዕሎም እውን ክዕልሉና ጸኒሖም። ከመይ ንስኽን ከዓ ዝሕል ዝበልክን ኢኽን ትመስላ? ከመይ ጉዕዞ ሓሊፍኩሞ ልዕሊ 50 ዓመት? እወ። ኩሉ ብጸጋ ኣምላኽ ሓሊፍናዮ። እወ። ብትዕግስቲ፣ ብዓቕሊ፣ እወ። እንዳጸለኹ፣ እንዳለመንኩ፣ እወ። እግዚኣብሔር ኩሉ ትኽእል ኢኻ እሞ ናብ ጽቡቕ ምርሓዮ እንዳበልኩ ኣምላኽ ከዓ ሓጊዝኒ ኣብዚ በጺሕና። ደቅና መርዒና፣ ሓዳሮም መስሪቶም፣ ውላድ ደቅና ርኢና። እግዚኣብሔር ይመስገን፣ ክብሪ ንዕኡ። ጽቡቕ ሓሊፍናዮ። ናይ ብሓቂ ደቂ ደቂ ደቅኹም ርኢኹም? እወ፣ ርኢና፣ ርኢና። እግዚኣብሔር ይመስገን። ብሓይሊ ኣምላኽ፣ ኩሉ ብጽሮት፣ ብጸጋ ኣምላኽ። እወ። እወ፣ ክንደይ ፈሪኹም? ክንደይ ወሊድኩም? ኣነ ትሽዓተ ወሊደ። ጽቡቕ ጸጋ እዩ። እወ። ኣሕዋቱ ዝወለድለይ ከዓ ሰለስተ። እግዚኣብሔር ይመስገን። ኩሎም ብሓደ ሓቒፍና የዕቢናዮም፣ እወ። ኣብዚ ብጻሕ ኣብጺሕናዮም፣ ጸጸግዖም ከዓ ሒዞምልና። ክብሪ ንዕኡ። ብፍቕሪ ከዓ፣ ብፍቕሪ። እወ። ብፍቕሪ ዓብዮም እቶም ቆልዑ፣ ብፍቕሪ። እቲ ዋዒኦም ከመይ ነይሩ? ድሓር ከ ብኸመይ እናለመድክንኦ ወይ እንዳዝሓሉ ዶ መጺኦም? ከምዛ ዝብለካ፣ ብጸጋ ኣምላኽ፣ ብኻልእ ኣይኮንኩን ኣነ ክኢለ፣ ብጸጋ ኣምላኽ። ካብ ኩሉ እዛ ብቴስታ ምትርራቦም ከመይ ትሪኣ? ናይ ቴስታ ዝገብር ነይሩ። ምስ ማዕጾ ከይተረፈ እወ። ቴስታ ገብር፣ ምስማር ከይረኽበካ፣ ሓፂን ከይረኽበካ ብሎ ነይረ፣ ይፈርሕ። ሕጂ ብሓቂ ሓሊፍናዮ መቸስ፣ ተመስገን ንኣምላኽ። ክብሪ ንዕኡ፣ ክብሪ ንዕኡ። ጽቡቕ ሓሊፍናዮ። ተመስገን። ጽቡቕ። ኣሳሪት ስለ ዝረኸብኩ፣ እወ። ኣሳሪት እወ። ተኣሲረ ናታ። ቃል ኪዳን። ናታ ጸሎት እወ። ኪዳነይ ሓልየ፣ ኪዳና ሓልየ ኣብቲ መወዳእታ ከማን እግዚኣብሔር ዝፈትዎ በጺሕና። ነመስግኖ ንኣምላኽ። ምስቲ ዝነበረኩም ዋዒ ኣብ መስተ፣ ኣብ ወልፍታት ከመይ ኢኹም? ኣነ ነብሰይ የውፅዕን እየ። እወ። ኣብ መስተ ከይድ ከለኹ እዚ ሽጋራ፣ ወዲ ሽጋራ። እወ፣ ሽጋራ ይኸልክሎም እየ፣ ክንደይ የኸልኪለ እየ። ንዓኹም እምበር። ኣነ ከዓ ርእየዮ ጥዒመ ኣይፈልጥን። እወ። ንሰብ ከማን ይምዕድ። እወ፣ ሕማቕ ምዃኑ፣ እወ። ጎዳኢ ምዃኑ እወ። የብሎም። ብዙሓት ዝኸልክልኩም ኣብ ደረጃ ዘብጻሕኩም ኣለዉ። ኣዚና ነመስግነኩም። ጥዑም ዝኾነ ዕላል ኢኹም ዕሊልኩምና። ዕድመን ጥዕናን ንምነየልኩም። ኣብ መበል 75 ምኽባር ቃል ኪዳንኩም ከዓ ከራኽበና ኣሜን። በዚ ኣሜን። ኣጋጣሚ ኣሜን። ንምነየልኩም። ኣሜን። ይቐንየልና። ክብረት ይሃበልና። ኣብዚ ጸዊዕኹም ክስታይ ብምግባርኩም ብዘይ መጠን ነመስግን ከዓ ንሕና። ሕራይ በሉ ኣቦይ ሪያለ፣ እስኪ ነዚ ምቁር ዝኾነ ዕላል ክከታተሉ ዝጸንሑ ተኸታተልቲ ኤሪትሪያን ሚድያ ኔትወርክ ክረኽብኹም እንተደልዮም ናይ ገዛ ቀዋሚት ቴሌፎን 20 07 43። ጽቡቕ፣ ደዊሎም ክረኽብኹም ተስፋ ንገብር። ይቐንየልና።